كل انت تنمر على المنبر
እነሆ አብ ክንዳይ ለክንደሁ ግን ሰብሎሚ ንገዛ ረሱ ብፀሁር አይገል ምስገዛ ረሱ እንዳተባሰዝ ነበር ሰብ ምስገዛ ረሱ እንዳተባሰይ ነበር። ስለዚህ ጎይት ዓለም ኢየሱስ ክርስቶስ ሰላመ ይበኩ መለሁ ተአነ ዝበኩን ሰላም ከምቲ ዓለም እትበኩን ሰላም ኣይኮነን ተአነ ዝበኩን ሰላም ተአነ ዝበኩን መንፈስ ተአነ ዝበኩን ምርግጋእ ተአነ ዝበኩን ንስኹም ከተምልኹኒ ኣነ ድማ ክባረኸኩም እዩ። ስለዚ ነዘረፍሕ ልብና እግዚኣብሔር ክነግሰሉ ኢየሱስ ክርስቶስ ክውለደሉ ከምቶም ካብ ርሑቕ ቦታ ተባዒቶም ኢየሱስ ክርስቶስ ወርቅን ከርበን ዕጣንን ሒዞም ከይዶም ምስጋና ዝሰውሉ ኣነ ንስኻትኩም ድማ በዚ ዕለት እዚ በዚ ሰዓት እዚ ኣብዚ ዓለምና ብሕማም ትሽገረሉ ዘላ ግዜ ከምዚ ኢልና ተጋቢእና እግዚኣብሔር ከነመስግን ዝፈቐደልና ኣምላኽ ብድጋሜ ዝኸበረን ዝተመስገነን ይኹን ዝኸበረን ዝተመስገነን ይኹን። እቲ ትምህርቲ ሰርትዩ ኖ ህፃን ተወሊድና ወዲ ተዋሂብና ንሱ ሓያል መካር ገዛኢ መስፍን ሰላም ክበሃል ይብል። መስፍን ሰላም ገዛኢ ሓያል ኣምላክ እናበለ ነቢ ኢሳያስን ብትንቢቱ ንዓና ነጊርና ኣሎ እሞ እግዚኣብሔር ኩሉ ዝተማሃርናዮ ኣብ ፅላል ልበናና ይፅሓፈልና እግዚኣብሔር ብወዳሴ ብዝተፈላለየ ዝመሃረና ኣምላክ ክብርን ምስጋናን ኣምልኾን ወዳሰ ንዕ ይኹን ኣሜን።